في ليلة من الليالي لست أدري ما ترى. السلام عليكم ورحمة الله وبركاته. التدريب الثاني. اقرأ. التدريب الثاني، እቲ ካልኣይ ልምድ፣ ኤክሰርሳይዝ ካልኣይ፣ اقرأ ናይ ምንባብ እዩ። ተመሳሳሊ ዓይነት ቃላት ከነንብብ ኢና። ሕጂ التدريب الثاني፣ እዚኣ ሓፍ ከብላ ይቁርብትለይ። ራእ ወላም ከምዚኣ እንሀለ። ብራእ ዝጅምር ረባ። ኣብዚ ኸ ብላም ዝጅምር ለባ። ሓደ ሓርፊ እዩ ዝቕየር ዘሎ፣ ራእ ወላም ጥራይ፣ ካልእ ኩሉ the same እዩ። ረባ፣ ለባ። ረባ ካብ እንታ ሽሙ ዝመፀ እዩ። ረባ ሕጂ ፍዕል ማዲ፣ ረባ። እንተ ደኣ ፍዕል ሙዳርዕ ክገብሮ ደልየ፣ እዚኣ ሕጂ ረባ፣ እዚኣ ንእሽትለይ ኣለፍ፣ ረባ፣ ረባ፣ እዚኣ ንእሽትለይ ኣለፍ፣ ረባ፣ ረባ። ኣይዋ፣ ኣብዚ ኣለፍ ኣላ፣ ኣብዚኣ ድማ ኣለፍ ኣላ፣ ረባ። ሕጂ እዚ ኣለፍ እዚ ከመይ ገይረ ፈልጦ? እቲ ኣለፍ ሕጂ ራ፣ ባ፣ ንእሽትለይ ኣለፍ። እዚ እቲ ፍዕል ካብ ሰለስተ ሓርፍ፣ ስትራክቸር ናይቲ ፍዕል ካብ ሰለስተ እዩ። ራ፣ ባ፣ ወንእሽትለይ ኣለፍ። ሕጂ እዚ ኣለፍ ምዃኑን ዘይምዃኑን ከመይ ገይረ ፈልጦ? ኩሉ ሻዕ ኢልና፣ ኣለፍ፣ ዋው፣ ያ፣ እዚአን ሰለስተ ሓርፍ ኢልና እንታይ ንብሎ ነዚ? ኩሉ ሻዕ ሕሩፍ ልዕላ ንብሎ። ሕሩፍ ልዕላ ማለት ድኹም ሓርፍ እዩ። ድኹም ሓርፍ ማለት እንታይ ማለት እዩ? ይቀያየር። ሳምታይምስ እዚ ብኣለፍ ዝውዳእ፣ እዚ እዩ። ብኣለፍ ዝውዳእ ኣብ ገሊኡ ይቕየር፣ ኣብ ዋው መፀና፣ ኣብ ገሊኡ ኣብ ያ መፀና። ሕጂ ረባ ፍዕል ማዲ፣ ረባ ካብ ተርቢያ ዝመፀ፣ ተርቢያ ገይሩ ማለት እዩ ረባ። እዚ ሕጂ እንተ ደኣ ፍዕል ሙዳርዕ ክገብሮ ደልየ እንታይ ክኸውን እዩ? እዚ ኣለፍ እንታይ ክኸውን እዩ? እስኪ መን ህበኒ? ረባ። ረባ ማለት ተርቢያ ገይሩ ቀደም። ረባ ወለደሁ። ይረቢ። ይረቢ። እንታይ ኮይና ሕጂ? እዚኣ ኣለፍ እንታይ ኮይና? ያ ኮይና፣ ያ ኮይና። ያ ኮይና። ርኢኻ? ኣብ ያ ተቐይራ ሕጂ። ኣለፍ ዝነበረት ያ ኮይና። ዛትስ ዋይ ነዚ ኣለፍ እዚ፣ ነዚኦም ሕሩፍ እዚኦም ሕርፊ ዕላ ንብሎ፣ ኣብቲ ቦትኡ ኮፍ ኣይብልን እዩ። ሕጂ ኸረጃ እንተ ደኣ ኣምፅኤ፣ ኸረጃ ሰለስተ ሓርፊ እዩ። ኸ፣ ራ፣ ጃ። እንተ ደኣ ሕጂ ፍዕል ሙዳርዕ ክገብሮ ኮይነ ዝቕየር ነገር የለን። ያ ጥራይ ክውስኽ እየ። እንታይ ክብል እየ? እንታይ ክብል እየ? ያ። የኽሩጁ፣ የኽሩጁ። የኽሩጁ። ኣይተቐየረን እቲ ሓርፍ። እናሃለ ኸ ኣብዚ ኣሎ፣ ኸ ኣብዚ ኣሎ፣ ራ ኣብዚ ኣሎ፣ ራ ኣብዚ ኣሎ፣ ጂም ኣብዚ ኣሎ፣ ጂም ኣብዚ ኣሎ። እዚ ሕጂ ኣሳስ ዝኾነ ሕሩፍ ስለ ዝኾነ ኣይተቐየረን። ጥራይ ናይ ፍዕል ሙዳርዕ ያ ወሲኸ። ኣብዚ ግን ያ ወሲኸ፣ እዚ ኣለፍ ዝነበረ ድማ ኣብ ያ ተቐይሩ። ዛትስ ዋይ ኩሉ ሻዕ ዝተባህሉ ነዚ ሕሩፍ ልዕላ ኣብቲ ፍዕል ሙዳርዕ፣ ዳሕራይ እቲ መሰረት ናይ ፍዕል እንታይ ምዃኑ ክፈልጥ ኣብ ፍዕል ሙዳርዕ ክመልሶ ኣለኒ ንክፈልጦ። ላን ፍዕል ማዲ ሼብ ናቱ ብሓደ ዓይነት መፅእ ብካልእ ክቕየር እንከሎ። ሕጂ ኤኒሃው እዚ ናይ ሰርፍ እዩ። ኣብ ሰርፍ ክንኣቱ እንከሎና ክንኣትዎ ኢና። ንሕና ሕጂ ረባ ማለት ካብ ተርቢያ ወይ ቀፂዑ ረባ። ኣብዚ ኸ ለባ ካብ ተልቢያ፣ ተልቢያ፣ ተልቢያ ማለት ኣክሰፕታንስ ገይሩ። ለባ ዩለቢ፣ ለበይክ ኣላሁመ ለበይክ ምሽ ይብሉ። እስትጃባ ገይርና ንዓኻ ያ ረብል ዓለሚን። ለባ፣ ለባ ኒዳኣ ረቢ፣ ተቐቢሉ ወይ ሰሚዑ ወይ ተቐቢሉ ናይ ረቢ መፀዋዕታ። ወይ ለባ ዳዕወት ኣኺ፣ ኢንቪቴሽን ናይ ሓዉ ሰሚዑ ሕራይ ኢሉ። ለባ። ተቐቢሉ ማለት እዩ። ተቐቢሉ። ረባ ወለባ። ኣብዚ ኸ غሩር። غሩር ኩሉ ሻዕ ኣብ ቁርኣን፣ غሩር ማለት እንታይ? ወይ ሸይጣን ክኸውን ኣለዎ ወይ ዝኾነ ዓይነት ዝዕሽወካ ወይ ገንዘብ ወይ ስልጣን ወይ ሃብቲ ወይ መልክዕ ወይ ዝኾነ ነገር። ትዕቢት። غሩር፣ ዝኾነ ነገር ዝዕሹ ነገር፣ ዝዕሽወካ ነገር፣ ዝዕሽወካ ነገር፣ ዝኾነ ነገር፣ ኩሉ ማ የغሩ ልኢንሳን፣ ካብ ገንዘብ ኮይኑ፣ ካብ ስልጣን ኮይኑ፣ ካብ ሻህዋ ኮይኑ፣ ካብ ሸይጣን፣ ካብ ዝኾነ ነገር غሩር ይበሃል። ሕጂ እንተ ደኣ ኣብ ቁርኣን ክንወስዶ ደሊና እቲኣ غሩር፣ ያ ኣዩሃ ናሱ፣ የረቢ ብል፣ ኣንቱም ሰባት፣ ኣንቱም ሂውማን ቢንግ፣ ማንካይንድ፣ يا أيها الناس إن وعد الله حق። ናይ ረቢ ዋዕድ ወይ ናይ ረቢ ኢልኩም ዘሎ ቆፀራ ወይ ዋዕድ ሓቅ፣ ሓቂ እዩ፣ ፀወታ ከይመስለኩም። መሰለን يوم القيامة ኣሎ ገለ ክበሃል እንከሎ ገሊኡ ብሸለልትነት ገለ ወስዶ፣ ላኪን ረቢ እንታይ ይብል? إن وعد الله حق። For sure፣ إن تأكيد እያ። إن وعد الله حق فلا تغرنكم፣ ከይትዕሽወኩም፣ فلا تغرنكم الحياة الدنيا፣ ከይትዕሽወኩም እዚኣ ዱንያ፣ ولا يغرنكم بالله الغرور። ሕጂ ብጋእ ብፈትሓ እንተ ደኣ ኮይና غرور፣ ዝኾነ ነገር ከይዕሽወኩም። ዝኾነ ነገር ክበሃል እንከሎ ሸይጣን ክኸውን ይኽእል፣ ስልጣን ክኸውን ይኽእል፣ ገንዘብ ክኸውን ይኽእል። እዚ غرور። غرور ኣብዚ ድማ ولا يغرنكم بالله الغرور ብፈትሓ እንተ ኮይኑ ዝዕሽወካ ነገር። غرور እንተ ደኣ ኮይኑ፣ غرور እቲ ስራሕ ናይ ሸይጣን፣ غرور ስራሕ ናይ ሸይጣን፣ ዝኾነ ነገር ስራሕ ናይ ሸይጣን غرور እዩ። ያዕኒ መሰለን ዝኾነ ኣብ ሱረት ኢስራእ እንታይ ይብል? واستفزز من استطعت منهم بصوتك وأجلب عليهم بخيلك ورجلك وشاركهم في الأموال والأولاد وعدهم وما يعدهم الشيطان إلا غرورا። ሕጂ غرور ማለት እቲ ስራሕ ናይ ሸይጣን غرور ይበሃል። እቲ ስራሕ ናይ ሸይጣን غرور ዝኾነ ነገር። ሕጂ ረቢ እንታይ ኢልዎ ንሸይጣን? ከም ድላይካ ነቲኦም ሕማቕ ሰባት ወይ ንዓኻ ስዕቡ ዝደልዩ ሰባት ከም ድላይካ استفزز منهم من استطعت፣ ዝኸኣልካ ካብኦም ብድምፂ ጌርካ ወላ ብገለ ጌርካ ምርሓዮም፣ ኮብክቦም ከም ድላይካ፣ بخيلك ورجلك وشاركهم፣ ያዕኒ share with them፣ ኣብ ደቆምን ኣብ ገንዘቦምን እተዎ። ንዓኻ እንተ ደኣ ክስዕቡ ደልዮም ድላይካ ግበር። وعدهم፣ عدهم ማለት ተስፋ ሃቦም። وما يعدهم الشيطان إلا غرورا፣ ብጀካ غرور፣ ብጀካ غፍላን ገለን እንተዘይኮይኑ ወላ ሓንቲ غرور የለን። ሕጂ ብዓይነቱ መፅእ ኣብዚ ሕጂ غرور ትዕቢት እውን ከምቲ እሞ ረሻድ ዝበለቶ ኣሕፂር እንተቢልና غرور መፅእ። ግን ኣብቲ ቁርኣን غرور ወይ غرور እንታይ ሽሙ መፅእ? ስራሕ ናይ ሸይጣን። ሕጂ غرور እንተ ደኣ ኮይኑ በስ ኣብዚ ጅምላ ኣይመፀን። ሕጂ that's why ንኩሉ ሸርሒ ዝህቦ ዘለኹ፣ ለኣኑ ኣብ ጅምላ የእትዋን። That's why ንኸምኡ እየ ንኩሉ ሸርሒ ዝገብሮ ዘለኹ እምበር غرور ትዕቢት ይኸውን። غرور ድማ ብፈትሓ እንተ ደኣ ኮይኑ ናይ ሸይጣን ስራሕ ወይ ድማ ንባዕሉ ወይ ሸይጣን ወይ ዝኾነ ነገር ዝዕሽወካ ነገር غرور ይበሃል። ኣብዚ غلول እዛ غرور ሕጂ ዝዕሽወካ ነገር ንብላ። ዝዕሽወካ ነገር ወይ ካልእ ከምቲ ሙረሻት ዝበለቶ غرور ትዕቢት ብክልቲኡ ትሕዞ ትኽእል። ዳሕራይ ኣብቲ ጅምላ ክትርእዮ ትኽእል ከም ወርድ። ሕጂ እቲ ኣብዚ ንምንታይ የምፅኦ ኣሎ መስለካ? ኣብዚ ብከመይ እቲ ማዕና ናቱ ጥራይ ማዕና ካብ ማዕና ዝያዳ እቲ ነዚ ሕጂ ሓደ ዓይነት ድምፂ ዘለዎ ቃላት ምሽ ኣሎ። ሕጂ ረባ ለባ ምሽ ኣሎ። እዚ እንታይ ይበሃል ኣብ ዓረብ? ከምዚ ዓይነት ክመፅእ እንከሎ ጂናስ ይበሃል። ኣብቲ በላቓ ወይ ኣብቲ ናይ ፅሕፈት ኣፀሓሕፋ ከም ዝበልናዮ ነዚ ጂናስ ይበሃል። ጂናስ እንታይ ማለት እዩ? እቲ ድምፁ ሓደ ጥዑም ክትሰምዖ እንከለኻ ግን ሓደ ሓርፍ ጥራይ ትቐይር እንተሎ ጂናስ ይበሃል። ጂናስ ረባ ለባ ኣደማምፃ ርአ። ሕጂ ብጀካ ሓደ ሓርፍ ካልእ almost the same ተመሳሳሊ ጂናስ ይበሃል። ኣብቲ ናይ በላቓ ዘረባ ኣብቲ ፀሓፋ ጂናስ ረባ ለባ። ኣብዚ ኸ غرور غلول ሓደ ሓርፍ እዩ ዝቕየር ዘሎ እምበር እቲ ድምፂ ሓደ እዩ ዝጥዕም። ሕጂ ንሱ ከምዚታት ክንሰምዕ እንከለና እቲ ማዕና ንፈልጦ፣ at the same time ድማ እቲ ድምፂ እዩ ዝቀያየር ዘሎ። غرور ሓርፍ ሓደ እዩ ተቐይሩ። غرور غلول። غرور ኢልና ሕጂ ትዕቢት ወይ ዝኾነ ናይ ሸይጣን ዝዕሽወካ ነገር። غلول፣ غلول ካብ እንታይ ሽዩ ዝመፅእ? غلول ዝኾነ ነገር ሕጂ መሰለን ኣብ ግዜ ረሱል ሰለላሁ ዐለይሂ ወሰለም ዝኾነ ውግእ ኣትዮም ወይ ዝኾነ ነገር ክኸስቡ እንከለዉ ምሽ ኣሎ ዝዕደል ነገር ኣሎ ካብቲ ዝኸሰብዎ። ገኒማ። ገኒማ። ኣብቲ ገኒማ እንተ ደኣ እቲ ክትዕድል እንከለኻ እንተ ደኣ ክያና ጌርካ ወይ ቀሺሽካ፣ ዘይግባኣካ ንነፍስኻ ሂብካ ወይ ንስድራኻ ሂብካ ወይ ነቲ ካልእ ዝግብኦ እንተዘይሃብካዮ፣ ንስኻ ተዓዳሊ ስለ ዝኾንካ፣ እዚ ነገር እንታይ ይበሃል? غلول ይበሃል። ኣብቲ ገኒማ ክያና ምግባር ወይ ኣብቲ ምዕዳግ ንነፍስኻ ኣብዝሕ ኣቢልካ ምውሳድ ወይ ንስድራኻ ወይ ንዝኾነ ነገር ንትፈትዎ ነገር ነቲ ካልእ ድማ ኣውሒድካ እንተ ደኣ ትህብ ኮንካ غلول ይበሃል። غلول غش أو الخيانة ማለት እዩ። ኣብ ቀኒማ ጥራሕ ድያ ትመፅእ ወላ ኣብ ካልእ ከማን ክትመፅእ? ወላሂ መቕሻሽ ክንብላ ንኽእል ኣብ ካልእ? እወ ምቕሻሽ ይኽእል። ሕጂ ወላ ኢሎምኻ ሕጂ መሰለን ኣብ መስጅድ ሕጂ ዑለማ ይብሉ ወላ ኣብ መስጅድ ሕጂ መሰለን ሰደቃ መፅዩ መስጅድ ወይ ኣቑሑት መፅዩ ወይ ዝኾነ ነገር መፅዩ ዲክለር ከይገበርካ ነቲ ሰብ ኩሉ ኣርኢኻ እቲ ነገር ንዓኻ ከም ዝግባእ እንተ ደኣ ዘይገበርካ መሰለን ሕጂ መስጅድ ገሊኡ ገለ መፃሕፍቲ የምፅእ፣ ገሊኡ ኣምበሬላ የምፅእ፣ ገሊኡ ገለ ነገር የምፅእ። ሕጂ ነቲ ነገር ኣፅፊፍካ እዚ እዚ ነዚ እዚ ከምዚ ተኸይዱ እዚ በዚ ከምዚ ኢልካ ከይበልካ ኣሕልፍ ኣቢልካ ትሕት ኣቢልካ ሰብ ከይረኣየ ናብ ነፍስኻ ወይ ናብ ኣሕዋትካ ገለ እንተ ደኣ ትድርብዮ ኮንካ እዚ ከማን غلول ይበሃል ይብሉ። ኣይዋ ምቕሻሽ ማለት እዩ። ምቕሻሽ ሕጂ ካብ እቲ ደሊል ናትና እንታይ ኩሉ ሻዕ ደሊል ክህልወና ኣሎ ካብቲ ላንጉጅ ማለት እቲ ንምርኮሰሉ ከመይ ማለት እዩ ክንብል እንከለና ኣብ ቁርኣን እንታይ ይብል? ومن يغلل يأت بما غل يوم القيامة። يغلل من يغلل ኣብ ሱረት ኣልኣንፋል ረቢ እንታይ ይብል? ومن يغلل ዝኾነ غلول ዝገብር ومن يغلل ወይ ዝቕሽሽ ማለት እዩ ወይ يأت ይመፅእ بما غل يوم القيامة በቲ ተቐሺሽዎ ዘሎ ኣብ ክሳዱ ሒዝዎ መፅእ። ومن يغلل ወላ ትንኣስ ወላ ንእሽትለይ ትኾን ይፍዳሕ ማለት እዩ። ومن يغلل يأت بما غل يوم القيامة። ሕጂ غلول ካብኡ ዝመፅእ ፈረጅ። ሕጂ الفرج እንታይ? انكشاف الغم ሪሊፍ ማለት እዩ الفرج። الفرج ወይ ድማ الغوث ንብል። ሕጂ غوث اللاجئين ምሽ ንብል። غوث ማለት እቲ ዝኾነ ሃም ወይ ዝኾነ غم ወይ ዝኾነ ሽግር ምርሃው ራህዋ ማለት እዩ الفرج ሪሊፍ። ብትግርኛ እወ ብትግርኛ ወይ ፈረጃ ወይ ራህዋ። ራህዋ ፈረጃ እውን ትበሃል እያ። ኣብዚ ኸ الفلج። الفلج ብዙሕ ኣይመፅን እዚ ቃል ላኪን እንተ ደኣ ኣብቲ ዲክሽነሪ ገለ ባሕስ ጌርኩም ንእሽትለይ እንታይ ሽሙ ሪቨር እንታይ? እዚ ወሓዚ። ንእሽትለይ ካብ ዓቢ ዘይኮን ከም ናይል ገለ ዘይኮነስ ንእሽትለይ ከምዚ ከም በዓል ክሪክ ማለት እዩ። ክሪክ ከም በዓል ኣይወ ከም ክሪክ። الفلج جمع ናቱ فلوج فلج فلوج። እዚ ግን ሕጂ እንታይ እዩ ዝነግረኒ ዘሎ? እቲ ጅናስ እዩ ኣደማምፃ الفرج الفلج ሓደ ሓርፍ እዩ ዝቕየር ዘሎ። ኣብዚ ኸ الغر غر غين راء ጥራይ እቲ ሓርፍ غر ال እዚ እንታይ ሽሙ تعريف ዝኸውን እዩ። እዚ ال ንتعريف ኢና ኣእቲና ኣሎ ግን እቲ ፍዕል ወይ እቲ ሽም غر غر እዩ። غر غر ክንብል እንከለና ሸዳ ስለ ዘለዎ غر ክብል እንከለኹ ሰለስተ ሓርፍ ማለት እዩ። ብዚ ሕጂ ከይንጋገ غ وراء وካልእ راء غر ከምዚ እቲ ሓርፍ ሰለስተ ሓርፍ እዩ غر። በስ ኣብዚ ሸዳ ስለ ዝኾነ ከም ዝፅሕፎ ኣለኹ غر። ሕጂ ክንደይ ሓርፍ እንተ ኢለካ ሰለስተ غين راء راء غر። غر እንታይ ማለት እዩ? غر الغر ቀልጢፉ ዝዕሾ ሰብ غر ወይ ድማ መንእሰይ ተመክሮ ዘይብሉ غر ይበሃል። ተመክሮ ዘይብሉ ኣዌርነስ ዋዕይ ዘይብሉ شاب لا خبرة له غر ይበሃል። ወይ ድማ غر ድማ ቀልጢፉ ዝዕሾ الغر እንታይ ንብሎ الغر። እወ ሕጂ ግን ክነስተባህል ዝግባእ ግን ኣቡ ዓብደላ ወኩላህና ኣብዚ እቲ ሓረካት ናይቲ ሓርፍ እንታይ ሽሙ ወሳኒ ናይቲ ጅምላ ኣብዚ ሕጂ ሶሪ ረኺበያ ናይ ኢቭ ገርሂ። ናይ ኢቭ ገርሂ ኦኬ። ሕጂ غر ብምንታይ መፅያ ኣላ? غين እንታይ ወሲዱ ኣሎ? حرف الغين غر ክብል እንከለኹ እንታይ ሓረካ ወሲዱ ኣሎ? እዚ እንታይ ክትብሎ ከስራ። ከስራ ከስራ ስለ ዝወሰደ ሕጂ غر ዝብሎ ዘለኹ غر እቲ ገርሂ ዝብሎ ዘለኹ። ላኪን እንተ ደኣ እዚ ከስራ ተቐይሩ غر እንተኮይኑ غر ደማ እንተ ደኣ ሂበዮ the same ሓርፍ እዩ። በስ ደማ እንተ ደኣ ሂበ ካልእ ማዕና ክበኒ ከይጋገፍ ኣብ ካልእ ናይ ማዕና ኣይኣቱን እየ ሕጂ ከይበዝሓና። ግን غر እንተኢለ ካልእ ማዕና እዩ። الغر الميامين። ኣይዋ፣ غر ካልእ ማዕና እዩ። غر ማለት ካልእ خالص። ያኒ እንተ ደኣ ክንገልፆ ኮይና ክንገልፆ ንኽእል ኢና፣ ላኪን ኣብዚኣ ንሓዝ በስ ከይንደነገ። الغر ከምቲ ንሱ ሂቡና ዘሎ الغر። ኣብዚ ኸ الغل፣ እቲ ሓረካ ናይቲ ሓርፍ ኣብ መብዛሕትኡ ቃላት ወሳኒ እዩ። እቲ ማዕና ይፈላለ እዩ። ኣብ ገሊኡ ብሓደ ሓደ ኣይፈላለይን፣ ደማ ጌርካ ከስራ ጌርካ። ኣብ መብዛሕትኡ ግን ማዕና ታኒ እዩ ዝህብ። الغل፣ غل ኢልና እንታይ ሽሙ እዩ? ኣብ ልቢ ዘሎ ግራጅ ወይ ሪዘንትመንት ምሽ ኣለካ? ቅርሕንቲ ድዩ? ቅርሕንቲ፣ ልክዕ ዝኾነ። غل። ቅርሕንቲ። غل፣ الغل፣ الغل። ጽልኢ። ቂምታ። ቂምታ፣ ጽቡቕ ኣለኺ፣ ቂምታ። ኣዮ። ኦኬ። فر፣ فر ወሲድና ነርና ቅድሚ ሕጂ። فر፣ فر ሕጂ ክንደይ ሓርፍ እዩ? መን ነግረኒ فر ክንደይ ሓርፍ ምዃኑ? ሰለስተ። ሰለስተ። ኣይዋ፣ ፋ ፈትሓ፣ ራ ስኩን፣ فر፣ ዳሕራይ ፈትሓ፣ ሰለስተ። فر ከምዚኣ ነይራ፣ ግን ሸዳ ስለ ዝመፀት فر። فر እንታይ ማለት እዩ? فر ኣብ ቁርኣን እንታይ ይብል? ሃዲሙ፣ ሃዲሙ። ሃዲሙ። ففررت منكم لما خفتكم እዩ ሰይድና ሙሳ ይብል። فررت منكم፣ ነቲኦም ጀማዓ ናይ ፍርዓውን፣ ሃዲመ ካባኹም፣ لما خفتكم فوهب لي ربي። فررت፣ ሃዲሙ ማለት فر يفر፣ ሃዲሙ። فل ኸ? فل፣ فل ድማ ሰለስተ ሓርፍ እዩ። فل الحديد። ኣብ ሓዲስ ድማ፣ ኣብ ሓዲስ ድዩ ወላ ሰይድና ዑመር ዝበሎ፣ لا يفل الحديد إلا الحديد، لا يفل الحديد إلا الحديد። ንሓፂን ዝሰብሮ ነገር የለን ብጀካ ሓፂን። ሕጂ فل ማለት كسره፣ ሰይርዎ። ሰይርዎ። ሰይርዎ፣ فل። በታቲንዎ፣ ሰይርዎ። فل። ሕጂ فل ወሲድና። نسر፣ نسر ንፈልጦ ኢና። The eagle። እዚ እንታይ ንብሎ ብትግርኛ? نسر፣ نسر። ሓገዝ። ኖ፣ ኖ፣ نسر ብሲን። نصر ብሳድ ሓገዝ እዩ። نسر ብሲን። Eagle, the eagle, bird, eagle ዝበሃል bird። ሊሎ፣ ሊሎ። ሊሎ፣ ሊሎ። ሊሎ? ኦኬ። ኖ፣ ሊሎ ድዩ? ሊሎ ድዩ? ትገጅፍ። እወ፣ نصر እንተ ደኣ ብሳድ ኮይኑ፣ እዚ ዓወት ማለት እዩ። نصر። ብትግርኛ نصر፣ ንስሪ። ንስሪ። ኦኬ። ንስሪ ዝበሃል خلاص፣ ሰሚዐ ኣይፈልጥ። ኣይዋ፣ ንስሪ። خلاص። نصر ብሳድ እንተ ደኣ ኮይኑ፣ نصر ካብ انتصار ዝመፀ እዩ፣ ካብ ዓወት نصر። نصر። إذا جاء نصر الله፣ ዓወት ናይ ረቢ ብሳድ። نصر እንተ ደኣ ኮይኑ ግን፣ نصر ይበሃል፣ ንስር ይበሃል። ከም ፈትሓ ወይ ከስራ ኣብዚ نصر ወይ ንስር ከከም በቦታ። نسل ከ? نسل ወይ نسل። نسل ኦፍስፕሪንግ። ኣይዋ፣ ኦፍስፕሪንግ። ዙርያ ወይ ድማ ውላድ። ኣይዋ፣ نسل ውላድ ወይ ዙርያ፣ نسل። نسل ናይ እንታይ ንብሎ ብትግርኛ نسل? ትውልዲ። ትውልዲ፣ ደቂ ደቅኻ፣ ደቅኻ ኩሎም ትውልዲ። ኣብዚ ኸ ሕጂ ቤተሰብ ደቅኻ ክትብሎም መስለኒ። ኦፍስፕሪንግ፣ ኦፍስፕሪንግ። ዘርኢ ናትካ ማለት እዩ፣ ዘርኢ። ዘርእኻ። ዘርኢ። ኣይዋ፣ ዘርኢ። ያ፣ ዘርኢ። በስ that's good፣ ዘርኢ። ማሻኣላህ። نسل። تربية፣ تربية ካብ እንታይ መፂኡ ሕጂ? ንመለስ ኣብዚኣ معلش። ربى። ربى فعل ነይሩ፣ እቲ تسمية ድማ تربية። ኣብዚ ድማ تلبية። لبى فعل ነይሩ። እንታይ ኮይኑ? ربى እንታይ ሽሙ ኢልና ነርና ምሽ? ربى ቀፂዑ ወይ ኣምሂሩ ወይ ኩሉ፣ تربية ኩሉ ዘጠቃልል እዩ። ምቕፃዕን ምምሃርን ፅቡቅ ኣተዓባብያን ኩሉ تربية ንብል። تربية፣ ኦኬ። تعليم፣ تعليم ጥራይ ምምሃር ጥራይ። ከምዚ تربية ግን ኣደብ ኣለዎ፣ መቕፃዕቲ ኣሎ፣ ከመይ ከም ዝኽደን፣ ከመይ ከም ዝዛረብ ምስ ሰብ፣ ከመይ ኩሉ ዝጠቕለለ እዩ تربية። ስርዓት ናይ ኣቀፃፅዓ። ሕጂ that's why እንታይ ይበሃል? الشاب لا يربى። መንእሰይ تربية ክትቦ ኣይትኽእልን ኢኻ፣ لأن እቲ ግዜ ናይ تربية ሓሊፉ እዩ። بل يوجه ወይ بل يعلم። ክመሃር ክተምህሮ ትኽእል ኢኻ ምስ ዓበየ፣ ግን ክትርብዮ ኣይትኽእልን ኢኻ ምስ ዓበየ። لأن እቲ تربية ብንእሽተይ እዩ ዝኸውን። تربية፣ تربية። ኣብዚ ኸ ተልብያ፣ ተልብያ ማለት ኣክሰፕታንስ ወይ ሕራይ ምባል ንዝኾነ ናይ ዳዕዋ ተልብያ፣ ናይ ኢንቪቴሽን ተልብያ፣ ተልብያ ካብ ለባ ዝመፀ። ኣብዚ ኻርቕ፣ ኻርቕ ካብ ያኒ ዓመል ኻርቕ እንተ ደኣ ኢለ ካብቲ ሰብ ዝፈልጦ ነገር ሞር ዝኾነ፣ ሃዛ ዓመሉን ኻርቕ እንተ ኢለ እንታይ እዩ? ኣንዩዥዋል ዝኾነ ነገር፣ ኣብ ፅቡቕ ነገር ማለት እዩ። Something extraordinary፣ ማ ኻለፈ ልዓዳ፣ ሙዕጅዛ ዝኾነ ነገር ማለት። ሃዛ ዓመል ኻርቕ ክብል እንከሎ እንታይ ክብል ብትግርኛ? ዓመል ኻርቕ ሙዕጅዛ ዝኾነ ነገር። ፍልይ ዝበለ። ፍልይ ዝበለ፣ ብፅቡቕ ማለት እዩ ኻርቕ። ወይ ዘገርም ነገር። ዘገርም ነገር፣ ኣይዋ። ኻርቕ፣ ሃዛ ዓመሉን ኻርቕ ክብል እንከሎ። ኻልቕ ድማ ንፈልጥ ኢና፣ ኣላህ ስብሓነ ወተዓላ ኻሊቁ ኩሉ ሸይ፣ ኻልቕ። وهكذا انتهينا على الكلمات። ኻልቕ ድማ ፈጣሪ። ፈጣሪ። ካብኡ ድማ ኸለቀ ሰማ፣ ኸለቀ ፍዕል፣ ኻልቕ ፋዕል እዩ። ኻልቕ እስመ ፋዕል፣ ኸለቀ ካብ ፍዕል ናይ ኻልቕ።